አገራት ከምንከፍለው አላስፈላጊ ክፍያ የምንድንበት እንሆናለን። የባህር በር ያለው ከመሆን በርግጥም የባህር ኃይል ሰራዊት ያለው መሆንን ትርጉም ባለው መንገድ እውን ማድረግ ያስችላል። እዚ አመተዊ ከተሰምዑ ጽናሕኩም መልእክቲ በኤልሻዳይ ቴሌቪዥን ኔትወርክ ብሽድሽ ተሐምለ ዶክተር አቢ ኢትዮጵያ በኃይል ወናኒት ወደብ ከገብራ ምንቲ ካብዝ ቀርበ ናይ አዋጅ ጸሎት ስተወስደዩ እታ ንሰላምን አርቅን ከተማልድ ዝግባ ቤተ ክርስቲያን ንኹናት ንምውላዕ ከተማልድ ተጸዊዓ እዚ ናይ ኤልሻዳይ ቴሌቪዥን አዋጅ ጸሎት ንምውናን ወደብ ስጉምቲ ዶክተር አብን በኸመይ ከምዝ ተሓሓዝን ሓሶውቲ ነቢያት ንመንግስቲ ኢትዮጵያ ብኸመይ ይዝውርዎ ኸም ዘለውን እዚ መደብ ዝደስሶ ክኸውን እዩ። ዶክተር አብይ አህመድ አሚያዚያ ክልተሽን 10 ተሸሙንተን አመንበር ስልጣን ቀዳማይ ሚኒስተርነት ካብዝመጽን ድሐር አብ ኢትዮጵያ ሃይማኖትን ፖለቲካን እንደገና ክልተ ገጻትን ሐንት ሳንቲም ኾኑ ተራዩም። ዶክተር አብይ ካፍታ ፈለማ ናብ ስልጣን ዝመጽላ ማዓልቲ አትሒዙ ገና ቆልዓን ኮሎ አዲዩምስ አበይ ሸባዓይ ንጉስ ኢትዮጵያ ከምዝኸውን ትንቢታው መልእክቲ ከምዝሐበቶ ከይሐብእ አባይቶት ሀገር ክዛረብ ተሰሚዑ። አብ ሐደ ጉባኤ ነቢት ፖርቱካን ጣሰው ዝተባህለቱን ቀዳማይ ሚኒስተር ኮንካ አብ ስልጣን ክትቀመጥን ከለኻ ናይ ጎይታ መንፈስ ይዛረብ እንደሎ ክትብል ሐሙሽተ ዓመታት ቅድሚ ቀዳማይ ሚኒስተር ኮይኑ ሚሻሙ ከምዚ ተነበየትሉ ናይ ቪዲዮ ሰነድ አሎ። ጠቅላይ ሚኒስተር ሆነ ስትቀመጥ የጌታ መንፈስ ያሳየኛል ኢየሱስ ጌታ ወነዘኛ የእግዚአብሔር ሰውናት አሜን። በዝም በአር ዶክተር አብይ አብ ስልጣን መህላው ምስ መለኮታዊ ስራህ አምላክ ሃያለ ሰባት ከተሐዝዎ ተራእምዮም አብ ሐደ ጋጣሚ ገዛርሱ ሐንሳብ ምስ ሙሴ አብ ካለ አጋጣሚ ታድማ ምስ ጎይታናን መድኃኒናን ኢየሱስ ክርስቶስ በመንጽጻር ንህዝብ ኢትዮጵያ ካብለ ዓሊ ዝመጻኹ ለኡኸ ዘስምዕ መልእኽቲ ከቀርብን ኮሎ ተሰሚዒዩ። ወላቋ ሕገ መንግስት ኢትዮጵያ ሃይማኖትን ፖለቲካን ከተሐዋወሱ ዘይፍቀድ እንተሆነ ናይ ዶክተር አብይ ኢትዮጵያ ግን ካፕታን ኃይለ ስላሴ ኢትዮጵያ ብዙሕ ዘፍሊ የብላን ብዘይካቲ ኃይለ ስላሴ ወግዒ ኣነ ናይ ኣይሁድ ኣንበሳን ርእሲ ኦርቶዶክሳዊ ተዋህዶ ቤተ ክርስቲያን ምባሉ እንተዘይኮይኑ ብርግጽ ሓፄ ኃይለ ስላሴ ካብዚ ሓሊፉ ክሳዕ ሎሚ ከም ኣምላኽ ዘምልኽዎ ደቂ መዛሙርቲ እውን ኣፍርዩ። ራስታ ፍሪያውያን ኃይለ ስላሴን ኦርቶዶክሳዊት ቤተ ክርስቲያን ከመሳርሒኡ ተጠቂምላዩ ዶክተር አብይ አብዝ እዋንዚን ወንጌላዊት ቤተ ክርስቲያን ከመሳርሒኡ ይጥቅመላሉ እንተ ተባህለ ድማ ምግናን አይኮነን ወይውን በንጻሩ ወንጌላዊት ቤተ ክርስቲያን ከመሳርሒአ ትጥቅሙልላ። ናብነት ሓደ ካብቶም ዓበይቲ መንፈሳውያን ኣቦታት ኢትዮጵያ ምዃኑ ዝንገረሉ ቀሺ ቶሎሳ ጉዲና ኣብ ሓደ ወቕቲ ንቐዳማይ ሚኒስተር አብይ ዘለዎ ደገፍ ንምግላጽ እንተ ዘይተደሚርኩም ክትቅ ነሲኢኹም ብምባል ኩሎም ኢትዮጵያውያን ንዶክተር አብይ ክድግፉ ክጉስኩስ እንከሎ ተራእዩ። ይደመሩ ምክንያቱም ቶሎ ብሎ ካልተደመሩ መቀነስ ደሟል። ከለት አዘብት ግን ወንጌላዊት ቤተ ክርስቲያን ዘይኮነስ ሐሰውቲ ነቢያቱም ዝጥቀምሉ ዘለው በመባል ዝምግቱ አይተሳኑን። እዚ ቀጥሉ እትሰምዑዎ ዝርርብ አመንጎ ሐንቲ ነቢትን ቀዳማይ ሚኒስተር አብን አብቲ አብ ትግራይ ከቢድ ኩናት ዝግበረሉ ዝነበረ እዋን ከይት ዘራረብ ይብላካሎ ክትዕወቲኻ እግዚአብሔር ምሳኻዩ ከምኡውን አትማን ማለት ሰይጣን ዝጥቀመሎም ሰባት አብ ቤት ጽሕፈትካ ይርእለኹ አጽርዮምን ካል እንዝብል መልእኽታት ክትህቦ እንከላ ቀዳማይ ሚኒስተር አብ ድማ አሜን እንዳበለ ንመልእኽታ ክቕበሎ እንከሎ ተኸታተልዎ። ማንነቱ በእብራዊነቱ ሙሴ የተገለጠው እግዚአብሔር ላጀንዳው በፈለገው ዓላማ ነው የተገለጠው። ስለዚህ በዚህ ክብር ገልጸሃል ይላል ጌታ መጽሐፍ። ኢየሱስ ጌታ ነው። አናፍርም፣ አታፍርም፣ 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 አታፍርም። የሚያሳፍሩ ግን ይውል 100% ያፍራሉ። አሜን። 100% ምንም አንድ ፐርሰንት እግዚአብሔር አላጥቀረላቸው ነው የሚለኝ ጌታ መንፈስ። ኢየሱስ ያድናል። ሃሌሉያ። እግዚአብሔር ጨክኗል። አንተም የምትበጽድቅ በቅድስና እግዚአብሔርን በማወቅና አውቅና በመፍራት የምትጨክንበትን መንፈስ እጨምርልሃለሁ ይላል ጌታ መንፈስ። አሜን።
ኢየሱስ ጌታ ነው አትደራደርም ከዚህ በኋላ ነው ሚለኝ ጌታ መንፈስ አሜን ልጅ እኔም ማልደራደርም አንተም አትደራደርም አናደራደርም ይላል ጌታ አልፎ መሄድ ሆኖልናል ይላል መንፈስ ቅዱስ ኢየሱስ ጌታ ነው ሃሌሉያ እግዚአብሔር ነገርን ሁሉ ወደ ጻይ ወደ ብራን እነዛ ሰዎች እኮ ወደ ኢየሱስ መቃብር ሲሄዱ እኮ ማልደው ተነሱ ይላል ግን ጻይ ሲወጣ ተጠብቀዋል ሰው ይያቸዋ ጻይውታ በጨለማ ይሄዱ ሰንበትንም እንዳስተማራቸው እሱ ቢሞት ተጠብቀዋል ስለዚህ ኢየሱስ ያድናል ነገር ሁሉ በጊዜና በሰዓቱ ውብና ድንቅ ሆኖ በዚህ ወር ይገለጣል ይላል ጌታ መንፈስ አሜን ይሄ ወር ይኸውልህ አብይዬ የምስጋና ወር ነው የኢየሱስ ወር ነው ይሄ ወር በቃ ተዘልለህ እርፍ ብለህ ቁጭ ብለህ በትክክለኛው በጭማ ላይ የምትዘለልበትና የክፉን ሐሳብ ዘለህ እግዚአብሔር ሐሳብ ላይ የምትቆምበት ወር ነው ይሄ ወር ኢየሱስ ጌታ ነው የተሰወረ ባብ የተደበቀ ባብ አለ 100% ነው መነግር በቃ አግኝ አምስት እንዳስደበቀኝ ብለው ይናገር የከፋ ነገር እየተደረገ ነው ንሎምን በአር ዶክተር አብይ አህመድ ናይ ኩናት አጀንዳኡ በድህር መጋረጃ ዘቀብል ወዘለው አመንት ወንጌላውያንና ባህልት ወገናት ገበነኦም ብናይ ቪዲዮ ምርትዖ ከነቀልዑና ካብዚ ከቢድ ውድቀት ቤተክርስቲያን ኢትዮጵያ ቤተክርስቲያን ኤርትራውን አብይ ክትቀስሙ ዘለዋ ትምህርትሎ ፍላይ ሃይማኖትን ፖለቲካን ክትሐዋውሱን ከለው እንተ አይነት ዕንወት ክኸትሉ ከም ዝኽእሉ ብቐሊሉ ካብዚ ምርዳ ይከኣል እትሎ ሚና ባኻትኩም እነቕርቦ ብሽዱሽተ ሓምለ ብኤልሻዳይ ቴሌቪዥን ኔትወርክ ዝተፈነወ ንኢትዮጵያ ናይ ባሕሪ ኣፍ ደገ ከም ዘድልያን በዚ ጉዳይ እዚ ድማ ኣመንቲ ኢትዮጵያውያን ብዑቱብ ክፅልዩ ከም ዘለዎም ዘተሓሳስብ ብቪድዮ መልክዕ ዝቐረበ መልእኽቲ እዩ ኤልሻዳይ ቴሌቪዥን ኔትወርክ ሓንቲ ካብተን ዓበይቲ ናይ ወንጌላውያን ኣመንቲ ቴሌቪዥን እያ እዛ ቴሌቪዥን ንዝተፈላለየ ኣብያተ ክርስትያናት ዘመሓላልፍኦ መንፈሳዊ መደባት እትቐርብን ዓብ ፅልዋን ዘለዋ ብምዃና እምበኣር እዚ መልእኽቲ እዚ ዓብ ግምት ክወሃቦ ግድን እዩ እቲ እዚ መልእኽቲ ኣዝዩ ሓደገኛ ዝገብሮ ድማ ኢትዮጵያ ሓይሊ ተጠቒማ ንወደብ ዓሰብ ክትገብጦ ከም ዘለዋ ዝፅውዕ መልእኽቲ እውን ስለ ዘለዎ እዩ እዚ መልእኽቲ እዚ ቅድሚ 3 ወርሒ ቀዳማይ ሚኒስተር ዶክተር አብይ ኣብ መራኸቢ ማዕከናት እቲ ሃገር ብወግዒ ብዛዕባ ኣገዳስነት ቀይሕ ባሕሪ ቅድሚ ምዝራብ እዩ ዛሬ ላወራችሁ የፈለግኩት ዋናው ነገር የውሃን ጉዳይ በሚመለከት የቀይ ባህርን ጉዳይ በሚመለከት እኛ እንዴት ነው የምንመለከተው? ምንድነው ሳቢያችን? ይሄ ሳቢያችን ትክክል ነው ትክክል አይደለም? ያዋጣል አያዋጣም? መሆን አለበት መሆን የለበትም? እያንዳንዱ ኢትዮጵያዊ በዚህ ጉዳይ መክሮ ዘክሮ ከስሜት ነጻ በሆነ መንገድ አስልቶ ለልጆቹ መልካም ነገር መተው አለበት የለበትም? በዚህም በአሪ እዚ ጉዳይ እዚ አቀዲሙ አብገላ አመንቲ ከምዚ በኩል ክግበር ዝፀንሐ ጉዳይ ምዃኑ ብጉልህ ምርዳእ ይከኣል ካብዚ ብምቕፃል ናብቲ ቪድዮ ከነሕልፈኩም ሃገራት ከምንከፍለው ኣላስፈላጊ ክፍያ የምንድንበት እንሆናለን የባህር በር ያለው ከመሆን በርግጥም የባህር ኃይል ሰራዊት ያለው መሆንን ትርጉም ባለው መንገድ እውን ማድረግ ያስችላል ካፕቴን ወደብ ንኽፍሎ ዝሄድሊ ክፍሊት ከምንድሕን ክንከውን ኢና ናይ ባሕሪ ኣፍ ደገ ዘለዋ ሃገር እንተወኒና ናይ ባሕሪ ሓይሊ ሰራዊት ዘለዋ ሃገር እውን ክንከውን ንኽእል ኢና ስግኣታት ኣብቲ ስግኣት እንተመፀና ኣብዚ እዋን እዚ እውን ለውጢ ተገይሩ ተባሂሉ እኳ ከምዚ ዝኣመሰለ ንሃገር ዝጠቅም ጉዳይ ከም ኣጀንዳ ሒዙ ዝተንሰ ኣካል ብዘይምርካቡ ከም ሓደ ናይ ስግኣት ኣንፈት ክረአ ይግብኦ መንግስቲ ይህ ወደግ ሓንሳብ ተጋጌ ብምባል ኣጀንድኡ ይቀየረን ሕጂ እውን ብብልፅግና ብናይ ለውጢ መራሕቲ ብፍላይ ብክቡር ቀዳማይ ሚኒስተር ብዶክተር ኣብይ ኣሕመድ እዚ ጉዳይ ወደብ ይሕሰበሉን ናብ ምዝራብ በፂሕ ዶ ይኸውን ብልፅግና ካብ ኢህኣዲጋዊ ኣተሓሳስባ ሙሉእ ብምሉእ ተላቂቑ ዶ ይኸውን ክሳዕ እዚ እዋን እዚ ዓብዪ ኩናትን ፈተናታትን በዲሁ ልምዓት ከይዕንቀፍ ፃዕሪ ከም ዝተገብረ ዋላ እኳ ዝተፈልጠ እንተኾነ ናይ ህዝቢ ኢትዮጵያ ናይ ልቢ ህርመት ናይ ወደብ ወናኒ ምዃን
قدائي زملا سولون زر رأيلون مسمر كختل أيترعين ولكوا أبزتفل ليجيزي نبيت مخري زاعتوو بولوتيكاوين بارتتات إزي كم أجندا بترقاقامي العلمو زفولتو قدائين تخونا كابزيجيزي جميرو إزي قدائيزي شلل كبهال أيقبان كزي باللفقن بتاليم بيتيو إرترا هونيتا يمسوا ودب باللبتنا أرسون ألمتو مدكم بميتشالبت هونيتا إرترا يولدتو دبوش بالبيت يمتوان بتنا إثيوبيا ودب ألبان دتون يميادرقات من ماينت هونيتا يلي اللمونو لتاوك إقبال بيتيوبيا إرترا ودب بات ألمعكا نمتكم أبزك على اللوخونيتات إرترا نايكلت ودبات ونانيت إثيوبيا دما ودب ألبوخد كوون زقابرايو نزي نگر زي قبول زغبر زخون يخون عينت قدمه خونت كمزي الله كفلت يقبع كابز حاليفو حاجر إرترا ونانيت ودب كوينة كتبك كتك أمولون جزار ساخت المعلون كمزي ترقى زلان يفلت إذا أكايدا زي بزخون يخون منقدي حقاونتن تقبالنتن زي بلو بمخانو أبزخون يخون جزي زمتس منقستي كحاتت يخون كابز حاليفو بحايلوكوا كي حزو زخل كل زخون يخون نگر كم زيله سودان زوسرتو سوقمتي قلوح ابنتيو ابز قربا جزي سودان ولا كوازي حقاونت خونه زينتا مريت الفاشغا نموساد ورار مسفت صمت زخوني خون كم محبر سب عالم دو كبلايك عالن نزي نبراوي كونتات بمردا نيتيوبياون عجب زبلا يلن كم جزي بزي ملجات صلوت اغراوي اغلتلو تغباراتشن لاي مدراتشن ايتيوبيا የገዛ ራስዋ የባህር በር እንዲኖራት መንግስት እንዲጠይቅ ወይም ይህንን የሚጠይቁ እንቅስቃሴዎች እንዲነሱና ስለዚህ በአር በዚህ ናይ ምምላት ጸሎት ሀገርና ኢትዮጵያ ናይ ገዛ ራስዋ አፍደገ ባህር ህልዋ መንግስቲ ከሐተት ወይ ነዚ ዘሐቱ ምንቅስቃሳት ከምዝትንሱኡ ዓለም ለኸዊ ደገፍ ረኺባ ካብ ጅቡቲ ኹን ካብ ኤርትራ ካብ ስትወስት ወደባት ከትመልስ ይግባአ ስለዚህ ከመበገሲን ገንዘበ ንመሐዘ አክልን ካብሮብ ጀሚሩ ክሳብ አርቢ ሰለስተ ማዓልታት በተኻታታሊ እንገብሮ ምምላድ ምድርና ኢትዮጵያ ነገዛ ርሳናይ ወደብ ወናኒት ክትከውን ብዙህ ጥቅምታት እትረኽበሉ ሀገራዊ ጥቅማውን እትኽብረሉ አንፈት በዝምልከት ናይ ምምላድ ጸሎት እንገብሮሉ ይኸውን እዚ ናይ ጸሎት አርስቲ ንሓደ ወርሕ ጥራሕ መጠቀም ዘይኮነስ እግዚአብሔር ጸሎትና ክሳዕ ዝምልሶ ብዘይ ምቁራጽ እንጋደለሉ ምዃኑ ክንዝንገ አይገባአናን ተደራጅተው ያሉ የምልጃ ሰራዊት ከመቼውም ጊዜ በላይ አሁን በታላቅ መንፈሳዊ የምልጃ ተጋድሎ እንዲነሳ በጸሎት በጌታ ፊት ልናቀርብ ይገባል። زي خبر كنت حتى تلت مربنا كم زي كتكتاتل وزنحكم من بقار زي قولو نايت صلوت أواج زي كونس نايت كوينات أواجيو إتبعون أمنتي أبكند منغستوم سلام كوارد متسوا كوينات كفيتو ودبكار إرترا بحيلي كم زملس نمقبار بوز صلوت كتوقه متسوا عن بقار دم مفساسن هلكيتن كخوون كم متسواعيو إذا ما كاب كريستياناتينا بحال توقنات كقرب بفتسوم تتسبيت زقبارلو ملغتي كونن እዚ ዘርኤናን በአር ድህርቲ አብ ኢትዮጵያ ዘሎ ኩናት አድህድ ሐሰውቲ ነቢያት ኢትዮጵያውያንን ከምዘለውዩ እዚ ናይ ሃማን አዋጅ በአዋጅ ከግልበት ድማ ቤተ ክርስቲያን ኤርትራ በዑቱብ ክጽሊ ይግባአ ቤተ ክርስቲያን ኢትዮጵያ ብንስሐንተ ዘይተመለሳ እቲ አብ ኢትዮጵያ ዘርአ ዘሎ ምፍሳስ ደም ኮቶ ኸቋርጽ አይከልኒው እግዚአብሔር ግና ጥፍአት ሐንት ነፍስኳ ክርኢ ዝደሊ አምላክም ዘይኮነ ግን ከነዛ ኸረኩም ንፈቱ አምላክ ይባርኩም።